ኣልኮላዊ መስተ ፈፂመ ሰትየ ኣይፈልጥን። ስለዚ ጸሊም ከብደይ ወይ ድማ ጉበተይ ሚእታዊ ጥዑይ እዩ ኢልኩም ትሓስቡ እንተሊኹም ተጋጊኹም ኣለኹ። ሎሚ ካብ ኣልኮል ብዘይነኣስ ንጸሊም ከብድና ድምፂ ከየስምዑ ቀስ በቐስ ዝቐትሉ 4 ሓደገኛታት ነገራት ከርእየኩም እየ። ብፍላይ እታ ራብዐይቲ ኣብ ኩሉ ገዛ ዘላ እያ። ሰላምን ጥዕናን ኣብ ዘለኽምዎ ፍርና ዓለም ይምነየልኹም። እንኳዕ ናብ ዶክተር ማይና ሄልዝ ዩቲዩብ ቻናል ብሰላም መጻኹም። ዶክተር ማይና እየ። ብዙሕ ሰብ ጸሊም ከብዲ ወይ ድማ ሊቨር ዝሓምም መስተ ብምብዛሕ ጥራሕ ዝመጽእ ይመስሎ። ሓቂ እዩ፣ መስተ ጎዳኢ እዩ። ግን ኣኸ መስተ ኣይሰተናን ማለት ጸሊም ከብድና ካብ ሓደጋ ነፃ እዩ ማለት ኣይኮነን። ሎሚ ብሳይንስ ተረጋገፁ መዓልታዊ እንበልዖም ግን ከዓ ንጸላም ከብድና ልክዕ ከም ኣልኮል ዘቃጽሉ 4 ዝተሓብኡ መርዝታት ሒዘልኩም መፅእ ኣለኹ። እዞም ነገራት ዕለታዊ ናብራና ስለ ዝኾኑ ብዘይፍላጥ ንጥዕናና ንጎድኦ ኣለና። ነዛ ቪድዮ ክሳብ መወዳእታ ምርኣይኹም ንዓኹም ጥራሕ ዘይኮነስ ንመላእ ስድራ ቤትኩም ካብ ከቢድ ናይ ጉበት ሓደጋ ከድሕኑ ይኽእሉ እዮም። ስለዚ ቅድሚ ምጅማርና ነዚ ኣገዳሲ ትምህርቲ ላይክ ብምግባር ደገፍኩም ኣርዩኒ። ኣብዚ ትምህርቲ እዚ ካብ ኣልኮላዊ መስተ ብዘይነኣስ ኣብ ጸሊም ከብድና ወይ ድማ ጉበትና ልዑል ሓደጋ ዘስዕቡ 4 ነገራት ክንርኢ ኢና። ኣብ ዘመንና ኣልኮላዊ መስተ ተጠቒሞም ዘይፈልጡ ግን ኣኸ ብተቓራኒው ዝተፈላለዩ ናይ ጸሊም ከብዲ ሓደጋታት ተጋለፁ ሰባት ብዙሓት እዮም። ናይዚ ቀንዲ መበገስን ምኽንያት ኣብ ናይ ሎሚ ትምህርትና ክንሪኦም ኢና። ብጥንቃቐ እንተሰሚዕኹምኒ ካብ ርእስኩም ሓሊፉ ንስድራ ቤትኩም ዝጠቅር ጥዕናኹም ክትሕልው ዝሕግዘኩም ዘገርም ሓበሬታ ክትረኽቡ ኢኹም። በብዙሕ ክብርን ትሕትናን ነቲ ትምህርቲ ላይክ ምግባር ኣይትረስዑ። ንስኹም እትገብርዎ ላይክ እቲ ትምህርቲ ናብ ብዙሕ ሰብ ክበጽሕ ክጥቀመሉ ናይ ርእሶምን ናይ ስድራ ቤቶምን ጥዕና ብነፃ ክሕልውሉ ይገብር። ነቲ ትምህርቲ ንኻልኦት ብምክፋል ሼር ብምግባር እውን ክርብሕሉ ግበሩ። ንቻናለይ ሓደሽቲ ዝኾኑም ሰባት ሰብስክራይብ ምግባርን ናይ ደወል ምልክት ብምጥዋቕን ቤተሰብ ኩኑ። ሃይ ፍሩክቶዝ ኮርን ሲሮፕ ዝሓዙ ምግብታትን መስተታትን ኣብ ውሽጦም ሃይ ፍሩክቶዝ ኮርን ሲሮፕ ተባሂሉ ዝጽዋዕ ዝተሰርሐ ወይ ድማ ኣርቲፊሻል ሽኮር ዝሓዙ መስተታትን ምግብታትን ምጥቃም እዩ። እዚ ዓይነት ሽኮር ዝተሰርሐ ኮይኑ ካብ ናይ ዕላ ወይ ድማ በቆሎ ስታርች ዝዳሎ ኣብ ፋብሪካ ተቐነባቢሮም ንዝስርሑ ምግብታትን መስተታትን ንምምቃር ዝጥቀሙሉ ዓይነት ሽኮር እዩ። እዚ ዓይነት ሽኮር ኣብ ፍረታት ውሽጢ ካብ ዝርከቡ ዓይነታት ሽኮራት ብዝተፈለየ መልክዑ ብልዑል ደረጃ ኣብ ደም ስርና ወይ ድማ ብለድ ቬዝልስ ብዙሕ ናይ ጥዕና ፀገማት ከስዕቡ ይኽእሉ እዮም። ነዚ ቀንዲ ምኽንያቱ ከምዚ ዝበሉ ዝተሰርሑ መመቀሪ ዝሓዙ ምግብታት ክንበልዕ ከለና እቶም ምግብታት ውሽጢ ዘሎ እዚ ዝተሰርሐ መመቀሪ ብቐጥታ ኣብ ጸሊም ከብድና ወይ ድማ ጉበትና እዩ ሜታቦላይዝ ዝገብር ወይ ዝፈሓቕ። ጸሊም ከብድና ኣብ ፍረታትን ካልኦት ምግብታትን ዝርከቡ ተፈጥሮኣውያን ሽኮር ንኣብነት ግሉኮዝ ሜታቦላይዝ ገይሩ ወይ ጥሒኑ ዝጥቀም ሜካኒዝም ነቲ ኣብ ላዕሊ ዝተቐስናዮ ዝተሰርሐ መመቀሪ ሽኮር ሜታቦላይዝ ገይሩ ዘቀነባብረሉ መንገዲ ልዑል ፍልልይ ኣለዎ። ሃይ ፍሩክቶዝ ኮርን ሲሮፕ ዝበልናዮ ዝተሰርሐ መመቀሪ ዝሓዙ ምግብታት ብፍላይ እዚ መመቀሪ ካብ ዝሓዞ መስተታት ማእኸል ብካርቶንን ብጥርሙዝን ብፕላስቲክን ተዓሽጎም ዝሽወጡ ጁሳትን ናይ ጁስ ጣዕሚ ዘለዎም መስተታትን ከምኡ'ውን ልስሉስ መስተታትን ሶፍት ድሪንክ ብቐዳምነት ይጥቀሱ። ሓደ ሰብ ከምዚ ዓይነት መስተታት ክጥቀም ከሎ ኣብ ውሽጢ እዞም መስተታት ዘሎ ዝተሰርሑ ሽኮር ብቐጥታ ናብ ጸሊም ከብድና ድሕሪ ምምጽኡ ጸሊም ከብድና ነዚ ሽኮር ሜታቦላይዝ ገይሩ ምስ ጠሓኖ በዚ ዓይነት መንገዲ ካብ ዝጥዕኑ ዓይነት ሽኮር ክሳብ 75 ሚእታዊ ዝበጽሕ ብመልክዕ ስብሒ ወይ ድማ ፋት እዩ ዝእክቦ። እቲ ዝተረፈ 25 ሚእታዊ ጥራሕ እዩ ንጥቕሚ ዘውዕሎ። ብተቓራኒኡ ተፈጥሮኣዊ ሽኮር ዘለዎም ምግብታት ፍረታትን ክንበልዕ ከለና ኣብዞም ፍረታት ዘለዉ ተፈጥሮኣውያን ሽኮራት ግሉኮዝን ተመሳሳሊ ሽኮራትን ጸላም ከብድና ሜታቦላይዝ ምስ ገበሮ ካብ 50 ክሳብ 60 ወይ ድማ ክሳብ 70% ወይ ድማ ሚእታዊ ብቐጥታ ናይ ምጥቃም ንጥቕሚ ናይ ምውዓል ዕድሉ ልዑል እዩ። ነገር ግን ነቲ ኣብ ላዕሊ ዝረኣናዮ ዝተሰርሐ መመቀሪ ዝሓዙ መስተታት ልስሉሳት መስተታትን ዝተዓሸጉ ጁሳትን ክንጥቀም ከለና ክሳብ 75 ሚእታዊ ዝበጽሕ ብመልክዕ ስብሒ ይቕየሩ። እዚ ንጸሊም ከብድና ሓደገኛ ጽዕንቶ የስዕብ። ብዝበዝሕ እዞም ስብሒ ወይ ድማ ፋቲ ድማ ንጥዕና ዘይብሎም
ንጥዕና ጸላም ከብድና ከቃውሱ ዝኽእሉ ዓይነት ሰብሒ እዮም። እዞም ሰብሒ በባዕሎም ኢንፍላሜሽን ኣዋህታት ጸላም ከብዲ ሕበጣትን ምምራዝን ካልኦት ጥዕና ዘይብሎም ስርዓታትን ክቕስቅሱ ይኽእሉ እዮም። ካልእ እቲ ዘሸግር ኩነታት ድማ ንስብሒ ዝሓዘ ጸሊም ከብዲ ወይ ድማ ፋቲ ሊቨርስ ናይ ምቅላዕ ዕድልና ክሳብ 5-4 እጥፍን ግብየብሎ። ካልኣይ ደረጃ ጥዕና ዘይብሎም ሰብሒ ምእካብ ብምውሳኽ ኦክሲዴሽን ማለት ንዋህይታት ወይ ድማ ሴልስ ጥዕና ዘይብሎም ዋህይታት ብዝለዓለ ደረጃ ከጥቀም ጉድኣት ከስዕብ ዝኽእል ኬሚካላዊ ለውጢ ናይ ምምስራትን ምፍጣርን ዕድል የጋድዱ። ሳልሳይ ሓደጋ ድማ ጸላም ከብድና ኣብ ዝተዓሸጉ ጁሳትን ልስሉሳት መስተታትን ዘሎ ሃይ ፍሩክቶስ ኮርን ሲሮፕ ዝተባህለ ዝተሰርሐ መመቀሪ ሜታቦላይዝ ክገብር ወይ ክትሕኖ ከሎ ኣተሓሒዙ ፒዮሪን ተባሂሉ ዝፅዋዕ ንጥረ ነገር የፍርቅ። እዚ ንጥረ ነገር ክምረት ከሎ በዚ እዋን ሰብነትና ነዚ ፒዮሪን ንምውጋድ እቲ ቀንዲ ውፅኢታዊ መንገዲ ብበዝሒ ዩሪክ ኣሲድ ዝበሃል ኬሚካል ምፍራይ እዩ። እዚ ኬሚካል ብበዝሒ ምፍራይ ብምቅጻል ዩሪክ ኣሲድ ኣብ ደም ስርና ውሽጢ ብበዝሒ ከም ዝዝርጋሕ ይገብር። ሰውነትና ነዞም ዩሪክ ኣሲድ ኬሚካል ናብ ተሪርነት ክሪስታል ብምቕያር ኣብ ጨዋዳን መጋጥምትን ውሽጢ ከም ዝእከቡ ይገብር። እዚ ዓሰርቲ ወይ ድማ ጎት ተባሂሉ ዝፅዋዕ ዓይነት ሕማም ኣርትራይተስ የስዕብ። እዚ ንመጋጠም ዘጥቅዕ ዓይነት ሕማም እዩ። እዚ ሕማም ክኸሰት ከሎ ካብ ዘርእዩ ቀንዲ ምልክታት ውሽጢ ምሸት ሃንደበታዊ ዝኾነ ኣብ ዓብይ ኣጻብዕቲ እግሪ ቃንዛ ምውዓይን ምትዝታዝን ስምዒት ይስምዓካ። ከምኡ'ውን ኣብ ከባቢ ጉልበት ቃንዛ ምትዝታዝን ተመሳሳሊ ስምዒትን ከስዕብ ይኽእል። ኣብ ሰውነትና ውሽጢ ጥዕና ዘይብሉ ናይ ዩሪክ ኣሲድ ምፍራይ ምዝርጋሕን ካብ ዘስዕቡ ስርዓታት ውሽጢ ነቲ ኣብ ላዕሊ ዝረኣናዮ ዝተሰርሐ መመቀሪ ዝሓዙ መስተታት ምጥቃም እዩ። ሓደ ሰብ ካብ ፍረታት ዝተዳለወ ጁስ ክጥቀም ዝሓስብ ነቶም ፍረታትን ባዕሉ ገዚኡ ጾሚኦም ምንም ዓይነት መመቀሪ ሽኮር ከይሓወሰ እንተተጠቒሙ ዝበለጸ እዩ። ካልኣይ ትራንስፋቲ ዝሓዙ ምግብታት ኣብ ውሽጦም ትራንስፋቲ ዝሓዙ ምግብታት ምምጋብ እዩ። ኣብ ውሽጦም ትራንስፋቲ ካብ ዝሓዙ ምግብታት ውሽጢ እቶም ቀንዲ ዝስዕቡ ሰለስተ እዩ። ሓደ ናይ ድንሽ ጥብስታት ብፍላይ ድማ ብፋብሪካ ተዳልዮም ተዓሽጎም ዝሽየጡ ናይ ድንሽ ጥብስታት ወይ ድማ ቺፕስ። ሓደ ሰብ ኣብ ገዝኡ ድንሽ ጠቢሱ ካብ ዝጥቀም ንላዕሊ ብፋብሪካ ተዳልዮም ተዓሽጉ ዝሽወጡ ቺፕስታት ኣብ ውሽጦም ብልዑል ደረጃ ትራንስፋቲ ይሕዙ። እዚ ጥዕና የብሉ። ብፍላይ ድማ ድንች ኣብ ውሽጦም ሃይድሮጅን ዝሓዙ ዓይነት ዘይትታት ክዳለዉ ከሎ ዝፍጠር ዓይነት ስብሒ ወይ ድማ ፋቲ እዩ። መብዛሕትኦም ፋብሪካታት ድንች ቺፕስ ንምድላው ዝጥቀምሉ ዘይቲ ኣብ ውሽጡ ሃይድሮጅን ዝሓዘ እዩ። ነዚ ቀንዲ ምኽንያቱ ከምዚ ዓይነት ዘይቲ ርካሽ ስለ ዝኾነ ንኣቶም ብዙሕ መኽሰብ ስለ ዘምጽአሎምን እዩ። ክልተ ብልዑል ሙቐት ብዝፈለሐ ዘይቲ ዝጥበሱ ስጋ ደርሆ ወይ ድማ ፍራይድ ቺክን። ሰለስተ ነዊሕ መዓልትታትን ሰሙናትን ክጸንሑ ብዝኽእል ደረጃ ተዳልዮም ዝሽየጡ ፒዛታት። ነዞም ፒዛታት ብቐሊሉ ሱፐርማርኬት ምስ ኣተኹም ኣብ ፍሪጅ ተቐሚጦም ክትረኽብዎም ትኽእሉ ኢኹም። ከምዚኦም ዓይነት ምግብታት ከም ምጥቃም ተጠንቀቑ። ብልዑል ደረጃ ትራንስፋቲ ዝሓዙ እዮም። ካብዚኦም ዓይነት ስብሒ ወይ ድማ ፋቲ ሜታቦላይዝ ንምግባር ንምፍሓቕ ቀጥታ ናብ ጸሊም ከብዲ ክመጽእ ከለዉ ኣብ ዋህይታት ጸሊም ከብዲ ብዙሕ ሓደጋታት የስዕቡ። ካብዞም ዘስዕቡ ሓደጋታት ውሽጢ ድማ ጸላም ከብድና ከምዚኦም ዓይነት ስብሒ ናይ ምፍሓቕን ሜታቦላይዝ ናይ ምግባር ዓቕሙ ዝተሓተ እዩ። እዞም ስብሒ ኣብ ከባቢ ጸላም ከብድና ናይ ምእካብን ናይ ምድላብን ዕድሎም ዝሰፍሐ እዩ። እዞም ስብሒ ኣብ ከባቢ ጸላም ከብድና ኣብ ዝእከብሉ ግዜ ናይ ጸላም ከብድና ኢንፍላሜሽንን ኦክሲዴቲቭ ስትረስን ማለት ንጥዕና ኣስጋኢ ዝኾኑ ኬሚካላዊ ለውጥታት ናይ ምስሓብ ኣትራክት ናይ ምግባርን በቐጥታ ኣብ ጸላም ከብድና ጉድኣት ከም ዘብጽሑ ናይ ምግባር ዓቕሞም ዝጎልበተ እዩ። 4 ኣፍላቶክሲን ኣብ ውሽጦም ኣፍላቶክሲን ተባሂሎም ዝጽውዑ ኬሚካል ዝሓዙ ምግብታት ምምጋብ። እዚ ብፈንገስ ኣማእኺሉ ዝምረት ንጥዕና ጾር ዝኾነ ኬሚካል እዩ። ፈንገሳት እንምገቦም እኽልታት ውሽጢ ፍራፍረታትን ውሽጢ ምምስራትን ምዕባይን ክጅምር ከለዉ ኣተሓሒዞም ኣፍላቶክሲን ተባሂሉ ዝጽዋዕ ብፍላይ ንጸላም ከብድና ጾርን ሓደገኛ ዝኾነ ኬሚካል የፍርዩ። ነዚ ኬሚካል ዝፈጥሩ ፈንገሳት ብፍላይ ተምርን ኦቾሎን ውሽጢ ናይ ምምስራት ዕድሎም ዝሰፍሐ እዩ።
ሓደ ሰብ ዝጥቀመሉ ኦቾሎኒ ወይ ድማ ተምሪ ዝተፈላለየ ሽታ ጣዕምን ሕብርን እንተኣምፅኡ ከምዚ ዓይነት ኦቾሎንን ተምርን ካብ ምጥቃም እንተትንክኦ ዝበለፀ እዩ። እዚኦም ካብ ኣልኮላዊ መስተ ብዘይነኣስ መልክዑ ንጸላም ከብዲ ክጎድኡ ዝኽእሉ ተግባራትን ስርዓታትን እዮም። እምበኣር ክቡራት ተኸታተልቲ እዞም ዝረኣናዮም 4 ነገራት ካብ ኣልኮላዊ መስተ ብዘይነኣስ መልክዑ ንጸላም ከብድና ክጎድኡ ዝኽእሉ ድምፂ ዘይብሎም ቀተልቲ እዮም። ጥዕናና ኣብ ኢድና እዩ ዘሎ። ካብዞም ነገራት ብምጥንቃቕ ጸላም ከብድና ንሓሉ። እዚ ቪድዮ ጠቓሚ ሓበሬታ ሂበኩም ከም ዝኾንኩ ተስፋ ይገብር። ነዛ ቪድዮ ሼር ብምግባር ንስድራ ቤትኩምን ንፈተውትኩምን ኣድሕኑ። ኣብ ቀጻሊ ብኻልእ ጠቓሚ ቪድዮ ክሳዕ ንራኸብ። ሰናይ ግዜ ይኹነልኩም።